ድናምበሪ ዓደይ ካብ ሓስምስ ንሞተል ክምበሪ ዓደይ ካብ ሓስምስ ንሞ سلام كاب كربان رحقون مدبات علنا ميديا تي في تكاتاتلو زلهم زخبر كنن زخبركمن ايرتران فتوتن كاب زخبا غير كندا كتما تورنتو زلو سديرا مسكلاتهم مسارحتي زخبره سلام تانا يبزحكم لومي موداتا ورحت الريف تشحن عسران حادن عمت مهرتيو نزي علتزي غربيتنا لقوتا تحني زبلا رستي حجركم مسئل لغو غربيتنا بحافشا ኤርትራውያን አብዚ ስትራቴጂካዊ አቀማምጣን ያገርና ሰለስተ ሀገራት ወራውትና ሐምዘሏ አንዝንግዕን በመብራቅ ወይ ደባው ምራን ተመጻና ምስቀየ ባህሪ በመዝማት ሀገረ ጅቡቲ ወገን ደቡብ ናይ ኤርትራን ተመጻና ሀገረ ኢትዮጵያ ወገን ምዕራብ እንተሬና ሀገረ ሱዳን ስለዚህ እና ኤርትራውያን ምዘን ሰለስተ ሀገራት ዚያተን ክንዳው ኮለና ተመክሮና ምዘን ሀገረ ዚያተን ከም ህዝብ መጠንውን ውህሉ ዝኾነ ተመክሮም ዘለና በዛ ጋጣምዚ ንሁሉ ህዝብ ኤርትራ ክንሕብር እንደሊ ብፍላይካ ንመንሰያት ኤርትራውያን ዝሓለፈ እዋን እቲ ከባቢና እንታይ ከም ዝመስል ስትራቴጂካዊ ኣቀማምጣ ኣማፕሪ ኸጥራይ ዘይኮነ ቶም ህዝብታት ጎረባብትና ንብሎም ዘለና እንታይ ይመስሉ ከመይ ኩነታቶም ከመይ ጠበያቶም ባህርያቶም ለትናቶም ፅቡቕ ነገራት ለትናቶም ሕማቕ ነገራት ኢልና ኩሉ ግዜ ከነዋህልል ፅቡቕ እዩ ንሳቶም ከዓ ብከምኡ ከምኡ ዝና ስለዝኽእሉ ንሕና ከም ኤርትራውያን መጠን ዘለና ድሕረ ባይታ ባህልናን ኩነታትናን ንፈልጥ ኢና ግን እንታይ እዩ ኩሉ ግዜ ብፃይካ መስያትካ ከም ዝበሃል ወይ ዝኾነ ይኹን ኣብ ገፅካ ዘሎ ዝኾነ ይኹን ነገር ክትኣል ተደሊካ መስትያት ስለ ዘድልየካ መስትያት ከዓ ኩሉ ግዜ ጎረባብትና እዮም ንዓና ኢትዮጵያውያን ከመይ ይርኢና ንዓና ንኤርትራውያን ሱዳን ከመይ ይርኢና ንዓና ንኤርትራውያን ህዝቢ ጅቡቲ ከመይ ይርኢና ንናቶም መነፅር ክህልዎም ናይ ግድን እዩ እንተኾነ ግን ካብ ቀደም ዝነበረ ኩነታት ኣብ ዝሓለፈ ናይ 30 ዓመት ዝረሳዕናዮ ብዙሕ ነገራት ኣሎ እዞም ጎረቤትና ኢትዮጵያ ዝበሃሉ ብፍላይ እዞም ብሄረ ኣምሓራ ዝበሃሉ መለለዮም ጉራን ጃህራን ሓሶትን ምዃኑስ ናይ ዝሓለፈ ዓመታት ነርና ትዝታ ነርና እዩ ብቐረባ ኣብቲ ዝሓለፈ ብረታዊ ቃልሲ ናይ ህዝቢ ኤርትራ ዝነበረ ጉራን ጃህራን ናይዞም ህዝብታት እዚኣቶም መዓልታዊ ንከታተሎ ስለዝነበርናስ ብቐረባ ንፈልጦም ነርና ግን ተረሲዑ ሃፀኒሐ ሕጂ 30 ዓመት ኮይኑስ ሓደ ወለዶ ተተኪኡ ኣብዚ 30 ዓመት እዚ እቲ ናቶም ባህርያት ከዓ ረሲዕናዮ ፀኒሕና ሕጂ ግን ኣዘኻኺሮምና በዚ ሰለስተ ወርሒ ሙሉእ ወሲዱ ዘሎ ኩናት ኣብ መንጎ መንግስቲ ኣራት ክሎን ኣብ መንጎ ክልላዊ መንግስቲ ትግራይን ብዙሕ ኣብ ሶሻል ሚድያ ቅድሚ ሕጂ ተሰሚዖም ዘይፈልጡ ንውራማት ቃላት ሓሶት ምድንጋር ብድዕታት ክንሰምዕ ፀኒሕና ቀደም እዞም ህዝቢ እዚኣቶም ብጉራን ፍኸራን ብጃህራን ዝነብሩ እዮም ናይ ግብሪ ሰባት ኣይኮኑን ርኢናዮም ስለ ዝኾንና እቲ ሓለፈ ቃልሲ ከዓ መሰታና ስለ ዝነበረ ኣብቲ ሓለፈ ብረታዊ ቃልሲ እዞም ህዝብታት እዚኣቶም ክሳብ ክንደይ ናይ ግብርን ክሳብ ክንደይ ናይ ዘረባን ከም ዝነበሩ ከዓ ርኢናዮም ኣብዚ ሓለፈ እዋን ብጃህራን ብፍኸራን ኣብ ማይክሮፎን መፂኻ ለለምባልን ናቶም ናይ ጅግንነት መግለፂ ከም ዝነበረ ኣይሰሓትና እየን ረገዳይ ረገዳይ ይብሉ ነይሮም ቀደም ረገዳይ እናሞቱ እናረገፉ ከለዉ ረገዳይ ይብሉ እዚ ኣብ ቀደም ዝነበረ መዓልታዊ ኣብ ረድኦምን ኣብ ቴሌቭዥኖምን ዝቐርብ ዝነበረ ረገዳይ ብፍላይ ንወንበቴታት ንኤርትራውያን ምጥፋእ ንህዝቢ ኤርትራን ምጥፋእ ንቀይሕ ባሕሪ ኣብ ትሕቲ ቁፅፅሮም ንምእታው እዚ ናይ ሶራ ኤርትራ ዝበሃል ዘሎ ናይ ወንበቴታት ተገንፀልቲ ጉዳይ ናይ ሃገራት ዓራብ ረብሓ ዝሕል እዩ ንሃገራት ዓራብ ብፔትሮ ዶላር ዝተሸጠ ወይ ዝተሸጡ
سبات ايام زياتهم تبايلو بزيحو قرر يقبر نيرو الزكرني يما ترابا فيهل زيطين تولدان ليش كبهال شلالاخ شلول غلو ناي بحاكي نتي ابكاربات سنحسب كدانا قرو خمزو غلو اصب بغنا نفولتا قدهيو ابزي حجزن لخوينا تنبقر ابزي زغني ناي سلست ورحي ملو ناي تسعة معال تغوين زن لخوينا تفالا ليا معكنا زيانا نيام حرا كهوبوت سنحا حاسوتن مدنقاراتن بدعز ملؤن ببقزيو هنريو سنحنا حدا خابتا عابي بدعي زعابي حاسوت كانتايو دبرسين تقتلو دبرسين تتحيزو امنو سوكف امنو سوكف تدليا مزنقع كنز بهال قداي مزيام زخييد ايكونن يدلي وخونو اتخمزا امسل عواتات كدر الرو ابحاد ارقزيقن يزنقعهم زيكون اللوم يخوون እንታይ ይዘራ ካብዘሎም ሰንኮፋ ተሐሳስባ ካብዘሎም ላይ ቀረባ ዘይቡስል አራዳት አምብር ሓደ መራሒ እንተመተ ባህል መራሒ ከምዝትካ አይፎልት ወን ስለዝሆን እሞ ዶክተር ደብረጽዮን ገብረ ሚካኤል ፕሬዝዳንት ክልላዊ መንግስት ትግራይ ጋ ድሕሪ ክልተ ወርሒ ድሃያት ፊዩ ምስፀንሐ ሎም መዓልቲ ኣብ ሚድያ ተቐልቂሉ ምስርኤና እዚኦም ጎረቤትና ለቆታ ጥሕኒ ዝብል ኣዘኻኺርኒ ክበርኩም ሓበሻብ ዓለም ባይስ ኣብይ ኣሕመድ ህዝቢ ትግራይ ምጥፋእ ሰብ ትግደፍ ሓዊስካ ናይ ውፅእ ሓይልታት ዓዲሙ የቐርግጠሉ ብሓፂሩ ህዝቢ ትግራይ በይት ብጥይትን ጥሜትን ዘጥፊ ና ኢሎም ብዘይ ዕበት ትካትን ለይትን ደካይ ተግባሮም ይፍፅመሉ ብምዃኑ ንስኻ ዜጋታት ደቂ ትግራይ ብምዃኖም ፅቃሕ ብብዝወፅዎ ብግፍ ይሽነሉ ደቂ ኣንስትዮ ትግራይ ብስዒ ይፈራ ኣለዋ ሰብኣዊ ድመራሻዊ መስላትን ንፃነትን ትግራይ ብዝኸስአ መግለፂ ይተሓሱን ይግሃሱን ኣሉ ገጠራትን ከተማታት ትግራይ ሰራዊት ሃሎ ይሃሎ ዘይ ግድስ ብክብርተ ፅወራት ይድብደብ ኣሎ ኣብያተ እምነታት ይድብደቡን ዝረኣኽሱን ኣሎ እዞም ክልተ ፋሽስታውያን መራሕቲ ብሰሜን ጋኒን ዓዲ ሃሎ ብደቡብ ከዓኒ እቲ ንእሽተይ ሸይጣን ክልትዮም ሒዘሞ ዘለዉ እስትራቴጂ ኣዝዩ ሓደገኛ ዝኾነ እስትራቴጂ እዩ ልክዕ ዓሌት ናይ ምፅናት ከምቲ ኣብ ካልኣይ ኩናት ዓለም ዝነበረ ብሂትለር ዝፍፀም ዝነበረ ኣዝዩ ኣስካሓካሐ ጉዳይ ይኸውን ከም ዘሎ ከዓ ብዓይና ንሪኦ ዘለና ጉዳይ እዩ እዚ ጉዳይ እዚ ከዓ ነፍሲ ወከፍ ደላይ ፍትሒ ነፍሲ ወከፍ ሕልና ዘለዎ ሰብ ክፈርዶ ዝግብኦ ጉዳይ እዩ እዚ ናይ ፀግዒ ናይ ወገን ኣይኮነን ምክንያቱ ክንዲዚ ዝኣክል ጉዳይ ንተስዓ መዓልቲ ዝኣክል ብዘይምቁራፅ ምድብዳብን ምጭፍጫፍን ምድፋር ደቂ ኣንስትዮን ምፍራስ ኣባይትን ምፍራስ ፋብሪካታትን እሞ ከዓ ኣነፃፂርካ ብጥይት ብጅምላ መራሕቲ ሃይማኖት ካህናት ከይተረፈ ዲያቆናት ኣብ ቤተ ክርስትያን ደሞም ክፈስስ ምግባር ቅድሚ ሕጂ ኣብ ዝኾነ ይኹን ታሪኹን ሰሚዕናዮ ዘይንፈልጥ ጉዳይ እዩ ሓደ ካህን ወይ ሓደ ዲያቆን ጥራይ ኣይኮነን ተራኺሱ ዘሎ ኣብያተ ቤተ ክርስትያናት ክሳብ ትዝዓበየ ናይ ማርያም ፅዮን ኣትዮም ኣብኡ ዝረሸንዎ ህዝቢ ንገዛርሱ ብዝኾነ ይኹን እዋን ብዝኾነ ይኹን ግዜ ይቕረ ዘይበሃሎ ገበናት ይፍፅሙ ከም ዘለዉ ንሪኦ ዘለና ጉዳይ እዩ ምክንያቱ ጋኒን ዓድሃሎ ብገበን ጥራይ ክነብር ዝኽእል ብዝኾነ ይኹን መንገዲ ናይ ሰላም ሃዋህ ክነብር ስለ ዘይክእል እቲ ናዝ ምርጫ ሓደ ካብቲ ርእናዮ ዘለና ጉዳይ እዩ እዚ ከዓ ብዓይና ንሪኦ ኣለና ንሕና ደለይቲ ፍትሒ ወይ ከም ኣለና ሚድያ ቲቪ ጥራይ ዘይኮነ ዓለም ብምልእታ እውን ትሪኦ ዘለና ጉዳይ ስለዝኾነ ዓለም ብዓለሙ ድምስክሮ ዘሎ ጉዳይ ስለዝኾነ ብፍላይ ከዓ ሕጂ መንግስቲ ሕብራት መንግስትታት ኣሜሪካ ከይተረፈ ምስ ሓድሽ ምምሕዳሩ ኣዝዩ ብትኩረት ክሪኦ ምዃኑ ገሊፁ ከም ዘሎ ንሪኦ ኣለና ስለዚ ጎረቤትና ኣለቆታ ጥሕኒ ንሕና ኤርትራውያን ምዝ ህዝቢ እዚ ምንባር ኣየድልየልናን እዩ ጎረቤት ናይዚ ህዝቢ እዚ ክንከውን እውን ኣየድልየልናን እዩ ኣበርቲዕና ክንሰርሕ ካብዚ ጃህረኛ ዝኾነ ኣምሓራ ብሄር ዝበሃል ክንርሕቕን ክንጥንቀቕን ካብዚኦም ለቆታ ጥሕኒ እዚኣቶም ኣፀቢቕና ከምፍንተት ከም ዘለና ሓደ ካብቲ ፖሊሲ ናትና ኮይኑ ክንሰርሓሉ ዝግባአና ጉዳይ እዩ ስለዚ እቲ ሓሶት ደብረፅዮን ተቐቲሉ ደብረፅዮን ተታሒዙ ካልኦት ማሪክና ካልኦት ቀቲልና ዝብልዎ ዝነበሩ ጉዳይ ኣዝዩ ዝሓሰረ ፕሮፓጋንዳ እዩ ታሪካዊ ቅርስታት ይዓመሉ ብሚልዮና ዝቆፀሩ ማለት ህዝቢ ከም ህዝቢ መረበቱ ተፈናቂሉ ንዝለዓለ ማሕበራዊ ንሕኩምኦም ክለውላው ተሳቲሑሉ እንስሳ ዘቤት ብቆብስ ኢኖም ይስደደሉ ብሓፈሻ ኣብ ልዕሊ ትግራይ ጅምላዊ ጭፍጨፋን ቁልዕ ዘርኢ ናይ ምጥፋእ ገበን ይፍፀመሉ እዚ ገበን ኣብ ልዕሊ ዝፍፀም ዘሎ ድማ ዝኾነ ገበን ዝፈፀመ ዘይኮነስ መመሓደርቱ
ንምራት ዲሞክራሲያዊ ምረጻ ስለዘካይረ ትራይ እዞም ክልተ ፋሽስታውያን መራሕቲ ጋኒን ዓድሃሎን ሰይጣን አራት ኪሎን ምናልባት ብዝኹሉ ዝገብርዎ ዘለዉ ተግባራትን ፋሽስታዊ ንጥፈታትን በዚ ዝዕወቱ ይመስሎም ይኸውን። ኣብ ምጅማር ናይዚ ኩናት እዚ ኣለና ሚድያ ቲቪ መርገፂና ምስቲ ዝጭፍጨፍ ዘሎ ህዝቢ ምስቲ ዝውረር ዘሎ ህዝቢ ምዃኑ ኣቐዲምና ሓቢርና ፀኒሕና። እዚ ከዓ ዘይንጣዓሰሉ ናይ ብሓቂ ቁኑዕ ዝኾነ ውሳነ እዩ። ምክንያቱ ቁኑዕ መሪሕነት ዘለዎ ህዝቢ ብሱል መሪሕነት ዘለዎ ህዝቢ ተሳዒሩ ኣይክሳዓርን እዩ። ኣብ መጀመርታ እዋን ዝገለፅናዮን ዘቀላሕናዮን ናትና ጭርሖን ናትና መርገፅን ምዃኑ ንሙሉ ህዝቢ ኤርትራ ደጋጊምና ክንገልፅ ንደሊ። እቲ ብሓፈሻ ግን ጎረቤትና ልቑታ ጥሕኒ ዝበሃል ምዚኦም ክሳብ ክንደይ ዝኣክል ክንፈላለ ከም ዘለና ኣዝዩ ኣገዳሲ እዩ። ምክንያቱ እንታይ ዝከረኒ ኣብቲ ዝሓለፈ ብረታዊ ቃልቲ ዝነበረሉ እዋን ምስ ኣምሓራ ጥራይ ብማዕዶ ዘይኮነስ ከምዚ ናይ በርሊን መንደቕ ክንደቕ ኣለዎ፣ እቲ ሓፁሩን ኤሌክትሪክ ብሓፁር ኤሌክትሪክ ክሕፅር ኣለዎ ዝበሃል ኣብ ኣኼባታት ጎስጓስ ክግበር ከሎ እዩ ዝከረኒ። ብፍላይ ድሕሪ ምድምሳስ ሰሜናዊ ምብራቅ ሳሕል ዝነበረ ብዙሓት ተጋደልቲ ነቲ ካሴት ናይ ኣምሓራ ዝነበረ በዓል ናይ በዓል ደበበ ንዋይ ገለመ ንዋይ ደበበ ዝበሃል ናቱ ሰብ እናሰምዐ ብዙሕ ደርፍታት ደርፍ ስለ ዝነበረ ኣኼባ ተገይሩ ብዝለዓለ ደረጃ ናይቲ ብርጌዳዊ ዝነበርና ኣሎ እዋን ካብ ሕጂ ንድሓር ኣይኮነን ዶ ካሴቶም ክንሰምዕ ተባሂሉ በዓል ጀነራል ፊሊፖስ ዝነበርዎ ኣኼባ እዩ። ኣይኮነን ዶ ካሴት ናቶም ክንሰምዕ ዳሕራይ ድሕርና ፅነት ልክዕ ከም በርሊን ብሓፁር ብመንደቕ ክንደቕ ዘለዎ ጉዳይ ተባሂሉ። ሎሚ ግን ኮር ተገልበት ኮይኑ ኣብዚ እዋን እዚ ክንደይ ሕግብግብ ኮይኑ ክንደይ ላዓል ታሕትን ኮይኑ እቶም ቀደም ፀላት ዝነበሩ ሎም ፈተውቲ ኮይኖም ያኢ ነዚ ናይ ትግራይ ዘሎ ህዝቢ ደምሲስካ ኣንበርኪሕካ ኣዕኒኻ ንኤርትራ ከዓ ብስሙዝሊ ዝኾነ መንገዲ ሰላማዊ ዝኾነ መንገዲ ናብ ዳግማይ መግዛእቲ ናይ ኢትዮጵያ ንምቁራና ዝተሓፅበ ዝተሓንፀፀ ጉዳይ ምዃኑ ኣይሰሓትና እየ። ስለዚ እቲ ኩሉ ዝነበረ ጃህራ እቲ ኩሉ ዝነበረ ፈቐራ ተርሲዑ ነይሩ። ሕጂ ግን ኣዘኻኺሮምና ናይ ብሓቂ ጎረቤትና ልቑታ ጥሕሊ ምዃኖም ከዓ ከምዚ ሕጂ ክንሪኢ ፅንሕና ኣብ ዝተፈላለየ እዋን መራሕቲ ቀቲልና መራሕቲ ማሪክና ደብረፂን ሒዝናዮ ደብረፂን ቀቲልናዮ ዝበሃል ዝነበረ ሎሚ እታ ሓቂ ብርእሳን ተቐበርካ እያ ብእግራ ትወፅእ ከም ዝበሃል ሎሚ ድሕሪ ክልተ ወርሒ ከምዚ ኢሉ ክዛረብ ምስ ማዕና እውን ክሳብ ክንደይ እቲ ህዝቢ ሓያልነቱ ክሳብ ክንደይ እቲ ህዝቢ እውን ናይ ብሓቂ ምስቲ መሪሕ ዝኾነ ኣካይዳ ብሓንሳብ ይቕፅልን ይኸይድ ከም ዘሎን ንሪኦ ዘለና ጉዳይ እዩ። ኣብ ከምዚ ዝኣመሰለ ገለገለ ኤርትራውያን ኣለና ሚድያ ቲቪ ከምዚ መርገፂ ዝምውሳድና ፀግዒ ናይ ትግራይ ምዃንና ናይ ትግራይ ትግርኛ ምዃንና ወይ ምስ ካልኦት ኣብ ተፈላለዩ እዋናት ዝቕልቀሉን ዝረኣዩን ዝነበሩ ምንቅስቃሳትን ተርእዮታትን ገይሮም ከቕርቡና ይፍትን እዮም። ኣለና ሚድያ ቲቪ ግን ንሕና ኤርትራ ብኤርትራውያን ንኤርትራውያን ኤርትራ ንዘለኣለም ትንበር ምስ ናፅነታን ምስ ክብርታታን ምስ ልዑላውነታን ኢልና ንኣምን ንቃለስን እዩ። እዚ ግን ናይ ሕልና ጉዳይ ስለ ዝኾነ እናርእየና መልሓስና ክንዓፅፍ እናሰማዕና እውን እዝንና ክንልኩት ኣይንኽእልን ኢና። ስለዚ ንሙሉእ ህዝቢ ትግራይ ኣብ ውሽጥና ኣብ ደገን ዘሎ ንኩሉ ሓይልታት ምክልኻል ትግራይ እቲ ሓላፍን መራሕን ናይ ክልል መንግስቲ ትግራይ ከምዚ ገይሩ ተቐልቂሉ ንህዝቢ መግለፂ ህብ ምብቅዑ እንቋዕ ሓጎሰኩም ክንብል ንደሊ። ስለ ዝኾነ ድማ ነዚ ውዕሊ ህዝቢ ትግራይ ዝበፅሕ ዘሎ ናይ ዘር መጥፋዕ ገበን ብትረት ዝትቃወሙን ዝፍፀም ዘሎ ገበን ብዓለም ለኸ ትካላት ቅፃርን ኣብ ልዕሊ እዞም ወረርቲ ሓይልታት ኩሉ ክግበር ዝከኣል ስኩምትኩም ዝመስሉን ብፍላይ መራሕቲ ዝወራር ሻ ስፈርትን ኣብዪ ኣሕመድን ብዓለም ንኸ ሕጊ ክዳነዩ እጃም ትሳወቱ ህዝብን መንግስቲ ትግራይ ይፅውዑ። ስለዚ ንሕና ከም ኤርትራውያን ጎረቤትና ልቑታ ጥሕኒ ኢልናዮም። ልቑታ ጥሕኒ ካዕቦ ገበታ ሓሶት ሓሶት ስንቆም ማለት ስለ ዝኾነ ምስዚኦም ከምዚኦም ዝኣመሰሉ ሓሶት ስንቆም ህዝብታት ክንነብር ኣዝዩ ኣሸጋሪ እዩ። ንሕና ጥዑማት ዝኾኑ ጎረባብቲ ኣለውና። ሱዳን ጥዑማት፣ ሱዳን ለውሃት፣ ሱዳን ተፈደል፣ ፃዕዳ ልቦም ፃዕዳ ክዳኖም
مزوم حزب زياتهم من عباسنا بصلقناتنا ازي ديابلوس ازي قليل ايكونن نحنا ارتراويان ابغزي ازي ديابلوس ازي رغيبنا يدلنا شجرن مكران بقليل زقمتون ايكونن مس كله خبابيتات عبايسنا مس حزب جبتي عبايسنا اصالينا مس حزب تكراي بزي عمتات زي فتح زي بهال صلقي اساوير لنا مجامس حزب السودان نابزلع على درجات صلقي اساويرنا سلازي مولو حزبي ايرترا كنستوعلل زغبالنا ازم كلت ديابلوس ازياتم تايم بومب نقوريم زخذ زلو فنجي نقوريم زخذ زلو از فنجي زخا ببغزينا تفجره زوسده خوسد مخانو كاب حجي كنفلطو زغبالنا غدايو من يخرج صتا فنجي من يخفجر ابسعتو ازي اصبقنا حاسبولو زغبالنا غدايو سلازي مولو حزبي ايرترا نزه خوينات زي انبغتبل دقه اب حوي طبسلو انبغتبل اديتات ارتراويان كمتي صومال اديتات زغور اوقات تزي كونه كند فرقن كند ربعن ون كتغبرات تغلا خنداي صبونيرو ابيلو دقنا انت تبلا ابيلو سبوتنا انت تبلا سبوتنا يملوسو اغلغلوتنا يملوس تتبلا كنداي مصبقه امباركس اب قربان ابرحقوم كنكم مدبان علنا ميديا تيفي تكاتاتلو زلهم كبرات ارتراويان فتوتن نزعل الزي غروبيتنا لقطا تحني زبل ارستي اب زودينا لنا اب زغزل تماسا سالت حستو كنراخبنا كساب شعقاء سلام